ሰላም ሰላም ክቡራት ተኸታተልቲ፣ ከም ልሙድ ንሓው ሲራክ ሱልጣን ከምኡ ከዓ በርሀ ማኢል ወዲ ማኢል ሒዘልኩም መፅእ ኣለኹ። ሲራክ፣ በርሀ እንኳዕ ደሓን መጻእኩም። ናይ ሎሚ ርእስትና ተፈታዊ ቶልክ ሾው፣ ሜድያ ናይ ተፈታዊ ቶልክ ሾው ኣብ ቃልስና ዘለዋ ኣበርክቶ ከምኡ ከዓ እንተ ኣለዋ ኮይኑ ኣብ ቃልስና ዘለዋ ጉድኣትን ኢና ክንዛረብ መፂና። ወዲ ማይል ወላ ብኣኻ ክጅምር። ኣብ ዓድና ከለና ወይ ኣብ ውሽጢ ኤርትራ ምስቲ ዘሎ ስርዓት ናይ ናፃ ፕረስ ዕድል የብልናን፣ ብናፅነት ክንዛረብ ኣይከኣልናን ገለ ኢና ንብል እሞ፣ ግን ኣብዚ ደገ ወፂና እውን ሽግር ኣለና፣ ናይ ሜድያ ሽግር ኣለና። ስለምንታይ ኢና ብቑዓት ትካላት ክንምስርት ዘይከኣልና? ያ፣ ሓደ ኣብዚ ተመክሮና ካብዚ 2010 ገለመለን 11 ኣቢሉ ዝኸውን ወይ 13 ገለ ዝነበረ፣ እቲ ቃልስና ሲ ዕላማ ኣይነበሮን። ዕላማ እንታይ ኢና ክንገብር ኣብ ኤርትራ ሲ ኣይነበሮን። ዕላማ ስለ ዘይነበሮ ትካላት ካብ ምግባር ፈሺልና። ልክዕ እዚ ናይ ሜድያ ከዓ ከምኡ ሓደ ካብቲ ፍሽለት እዩ፣ ትካላት ክንገብር ዘይምኽኣል እዩ። ሕጂ ኤሪ ቲቪ ድያ፣ ኤሪ ቲቪ ስለምንታይ እያ ትካል ኮይና? ናይቲ ፋሽስታዊ ስርዓት ትካል እያ እሳ፣ ተሓላቒት እያ፣ ትዛረበሉ እቲ ኣገባብ ኣለዋ፣ ቅጥዒ ኣለዋ፣ ዘይትሰግሮም ዶባት ኣለዋ። ሕጂ ከምኡ ዓይነት የብልና። ሎሚ ግን ብዛዕባ ሜድያ ሓፈሻዊ ትምህርቲ ክንህብ ዘይኮንና፣ ብዛዕባ እዚኣ ናይ ሰልጠነ ቀሺ ግርማይ ናይ ዩቲዩብ ሕሳብ እያ እዚኣ። ሕጂ እቲ ስማ ተፈታዊ ቶክ ሾው እዩ ዝብል። እዚ ሓደ ቶክ ሾው ከመይ ዝካየድ ንፈልጥ ኢና፣ ብፍላይ ኣብዚ ናይ ኣሜሪካ ፍሉጥ ነገር እዩ። ኣብዚ ናይ ኤርትራ ግን እዚኣ ግን እንታይ ኣበርኪታ ኣብዚ ናትና? እዚኣ ናይ ዩቲዩብ ሕሳብ መዓስ እያ ተቐቢላ መሲልካ? ዕለት 28 ወርሒ 3 2020 እያ። ሕጂ ኣብዚ ክንደይ ሰብ ኣለዎ ሳብስክራይበር? 149,000 ሳብስክራይበር ኣለዋ። 320 ዝኸውን ቪድዮታት ሰሪሓ። እዚ ክትሪኦ ከለኻ ኣብ መዓልትስ ኣቨሬጅ ኣብ መዓልትስ ክልተ ቪድዮ ይሰርሕ፣ ኣብታ ዩቲዩብስ ክልተ ቪድዮ ይዝርጋሕ ማለት እዩ። ሕጂ ክንዲ ዝኣክል ክንዲዚ 3020፣ 3200 እምበር፣ 3200 ዝኸውን ቪድዮ ሰሪሕካ እንታይ እዩ እዚ ቪድዮ እዚ ኣብዚ ፖለቲካ ናይ ኤርትራ እንታይ እዩ ትሕዝቶ? እንታይ እዩ ትሕዝቶ እዞም ቪድዮታት እዚኦም? ናብቲ ትሕዝቶ ንኸይድ። ኣብኡ እንታይ ዝብል፣ እቲ ብብዝሒ ዝረአ ኣብቲ ፖፑላር ቪድዮ ናቱ ተኸይድካ እቲ መደብ ወረጦ ዝብል እዩ። እቲ ሰብሲ ኣብቲ ናይ ሕሜታ፣ ኣብቲ ናይ ጸለመ፣ ኣብቲ ናይ ጠቐነ፣ እስታይ ዝበዝሐ ዝረኣየሉ ንሰልጠነ። ኣብኡ ናይ መን ኢኻ ትርኢ? ናይ ፍጹም፣ ናይ ብዙሓት ስነ ጥበባውያን፣ ናይ ብዙሓት ደረፍቲ፣ ዋላ ብህይወት ዘየለዉ፣ ብህይወት ናይ ዘየለዉ ጠቐነ ዋላ ኢኻ ትርኢ። ናይ ውጩ፣ ናይ ገለ፣ ናይ ገለ ኢኻ ትርኢ። እቲ ካልእ፣ እቲ ዘቕርቦ ዜና ዝርእየሉ የለን። እቲ ሓፈሻዊ ፍልጠት ዝበሃል ሰብ ኣይርእዮን እዩ። ገለ ኣይርእዮን እዩ። ምኽንያቱ ሰልጠነ ሓደ ንጋዜጠኛ፣ ናይ ጋዜጠኛ ሞያ የብሉን። ዋላ እውን ምስቲ ዝገበሮ ብተመክሮ እውን ናይ ጋዜጠኛ ብቕዓት ከጥሪ ይከኣለን። ምኽንያቱ ኣብ መንጎ ሕቶን ኣብ መንጎ መደረን ዘሎ ስታይል ክፈልዩ ኣይከኣለን። እዛ እዚኣ ግን እንታይ እዩ ሰልጠነ ደኣ እንታይ እዩ ዝገብር? ሰልጠነ፣ እዚኦም እንታይ እዩ ዝበሃል? ናይ ዳርክ ኣርት ዝብልዎ ኣብዚ ንሰባሲ ኣጸሊምካ፣ ድሂልካ፣ ሓጢኣት ከም ዝስምዖም ጌርካ ንስኻ ትደልዮ ኣብ ምዝራብ፣ ክዛረቡ ኣብ ምግባር ሓያል ሓይሊ ኣለዎ። ሰልጠነ ኣብዚ ናይዚ ፖለቲካ ናይ ኤርትራ፣ ናይ ኤርትራ ሽግር ክፍታሕ፣ ዝኾነ ሕቶ ናይ ኤርትራ ሽግር ክፈትሕ ኢሉ ዝመጸ ሰብ ኣይኮነን። ሰልጠነ ብዛዕባ ነብሱ እዩ። ሰልጠነ ከዓ ኣብ ምንታይ እዩ መፂኡ መሲልካ? ኣብ ንሕና ኣብ ስደት ዝወደቕናሉ፣ ስደት ወዲቕናስ፣ ብድንቁርና ኣብ ዝተቋማጣዕናሉ፣ ኣብ ዝተሓተ ደረጃ ኣብ ዝወረድናሉ ኩነታት እዩ ዝመፅእ። እቲ ናትና ሞራላዊ፣ እቲ ናትና ኢቲካዊ ናይ ስነ ምግባር ደረጃ፣ ስነ ምግባር ናትና ኣብ ዝተሓዋወሰሉ ደረጃ፣ ኣብ ዝሓመቐሉ ደረጃ እዩ መፂኡ። ጸኒሑ እዚ ኲናት ትግራይ ከዓ መፂኡ። ኲናት ድሕሪ ኲናት፣ ንሕና ካብ ኲናት ኣቋሪፅና ኣይንፈልጥን። እዚ ኲናት ትግራይ ከዓ ንሰልጠነ ዓቢ ዕድል እዩ ፈጢሩ። ሕጂ ኣብዚ እንታይ እዩ ዝገብር? ሰባት ኣብቲ ናቱ ሰልጠነስ፣ በቃ ከም ናይ ኤርትራ ፖለቲከኛ ተራእዩስ ናቱ እንታይ ኢና ክንብሎም፣ በቃ መዓርግ ዝህቦም ሰባት ተረኺቦም። መምህር ይብለካ፣ ጸሓፊ ይብለካ፣ ዋላ ጀነራል ይብለካ። ሕጂ ነዞም ሰባት እዚኦም ጸሓፊ፣ መምህር፣ ጀነራል ኢሉ እንታይ እዩ ገይርዎ? ደራሲ ኢሉስ እንታይ እዩ ገይርዎ? ብዙሓት ሰባት ኣብነት ኣልዒልና፣ ገሊኦም ኣብ ቤት ማእሰርቲ፣ ገሊኦም ጀነራላት ኣብ ቤት ማእሰርቲ ተኣሲሮም ኣለዉ። ገሊኦም ደረስቲ ዝበሎም ከዓ ቀቲልዎም ኣሎ። ንኣብነት እዚ ኣብ ኖርወይ ዝነበረ ወዲ መን እዩ ዝበሃል? ተስፋ ኣለም ድዩ ገለ ዝበሃል? ተስፋ ኣለም ዝበሃል ወዲ በቃ ከምዚ ዝኣመሰለ ጸሓፋይ፣ ከምዚ ዝኣመሰለ ደራሲ ተራእዩ ይፈልጥን እዩ፣ ሒዘልኩም መጸ ኢሉ ኣብዚ ንህዝቢ ኣላልይዎ። ንህዝቢ ኣላልይዎ፣ ነፊሑ ነፊሑ ነቲ ወዲ ኣነ ጸሓፋይ ኢሉ ፍቐዶ እስታይ ኮለል ክብል ገይሩ። ዳሕራይ መጺኡ ከዓ ኣብዛ መደብ ወረጦ ትብል ናይ ጸለመን ናይ ጠቐነን መደቡ ኣምጺኡ ከዓ ኣዋሪድዎ። እዚ ወዲ በዚኣ ምኽንያት እዩ ሰብዚ ነብሱ ክቐትል ዝኸኣለ። ደሓር ንሕና ነዛ ተፈታዊ ቶክ ሾው ብብዙሕ ነገር ኢና ንሪኣ። ነዛ ሕሳብ እዚኣ ብብዙሕ ነገር ኢና ንሪኣ። እዚኣ ኸዓ ካብቲ ናይ ሰልጠነ ሕሳብ እያ፣ እዛ ሕሳብ እዚኣ። እዛ ሕሳብ እዚኣ እንታይ እያ ትገብር? በዛ ኣይትኸውንን እያ ትብል ቃል፣ ኣይትኸውንን እያ ትብል ቃል ክንደይ ሰባት እያ ህይወቶም ኣስኢና፣ ክንደይ ሰባት እያ ካብ ስራሕ ኣብሪራ፣ ክንደይ ሰባት እያ ህይወቶም ኣባላሽያ። እዚ ዝኾነ ሰብ ብቐሊል ክርእዮ የብሉን። ደሓር እቲ ገንዘብ ከ? ገንዘብ እዎ፣ ሕጂ ብዛዕባ ገንዘብ ኢና ክንዛረብ። እዚኣ በዛ ሾው እዚኣ ዝተዋፀአ ገንዘብ ኣብቲ ናይ መጀመርያ ናይ ብርጌድ ንሓመዱ ከባቢ ፍርቂ ሚልዮን ዝኸውን ገንዘብ ኣበይ ኣትዩ? ምስዚ መን እዩ ዝበሃል? ዓንደ ብርሃን ዝበሃል ሰብኣይ ተባኢሱ ተጋራጭዩ፣ እዚ ገንዘብ እዚ ኣበይ ኣትዩ? እዚ ናይ ብርጌድ ንሓመዱ ዝበሃል ምንቅስቃስ ትካል ከይህልዎ፣ ናቱ ናይ ሜድያ ትካል ከይህልዎ ዝሰርሕ እዚ ሰልጠነ ዝበሃል። እዚ ሰልጠነ ዝበሃል ብሓፈሻ ኩሉ ዝገብሮ ትኳቦ ድዩ? ዋላ ኣብዚ ናይ ትግራይ ዝነበረ ደገፍ ተሪኢኹሞ? ገንዘብ ኣብ ዩቲዩብ ከዋፅእ ኢሉ ሲ፣ ኣዋፅኡ ኢሉ ገንዘብ ኣኪቡ ካብዚ ሓፋሽ፣ ካብዚ ናትና ሓረስታይ ደርቢ ገንዘብ ኣኪቡስ ንሱ ከም ዝሰደዶ ሰልጠነ እዚ ለጋስ፣ ሰልጠነ እዚ ቁኑዕ ሰብ ክበሃለሉ እዩ ዝሰርሕ ነይሩ። ብዛዕባ ናትና ፖለቲካ፣ ብዛዕባ ናትና ሕቶ፣ ኣብ ኤርትራ ዘሎ ሕቶ ንክምለስ ኣይዛረብን እዩ። እቶም ኣብኡ ዝመፁ ዕዱማት ንረኣዩ። እቶም ኣብኡ ዝመፁ ዕዱማት ሲ ካብ ከንቲባ ቆልቋል ጀሚርካ ክሳብ ኣዱ ብሌና እዩ። ዝለዓለ መምህር ዝብሎ ንከንቲባ ቆልቋል እዩ። ካብ ከንቲባ ቆልቋል ክሳብ ኣዱ ብሌና ዘለዉ ሓደ ዓይነት ሰባት እዮም። ዝኾነ ኣጀንዳ ኣብዛ ኤርትራ ዝኾነ ፖለቲካዊ ዕላማ የብሎም። ዝኾነ ክምለስ ዝደልይዎ ሕቶ የብሎም። ሕጂ እንታይ ኢና ንገብር? እንታይ ኢና ካብዚኣ፣ እዚኣ ሜድያ እንታይ እያ ትገብር ዘላ? እዚኦም 149,000 ሰባት ሲ ነዛ ቻነል እዚኣ ሳብስክራይብ ስለምንታይ ገይሮምላ? ስለምንታይ እዮም ገይሮምላ? ሓደ ሰብ ንዘይትፈልጦ ሰብ ብመደብ ወረጦ ጌርካ ከተዋርዶ፣ ነዚ ከምዚ ዓይነት መደብ ክሰምዕ ኢልካ ሳብስክራይብ ትገብር? እዚ ብጣዕሚ ዘቢልና ክንቀፅል ኢና። ደሓን ቀፅል። ክምለሰከ፣ ወዲ ማይል፣ ሲራክ ናባኻ ክመፅእ። እዎ። ሰልጠነ ኣብዚ ምዕራብ ናይ ዩቱብ ትካል ብዝፈጠረሉ ዕድል ተጠቂሙ እንተተረፈ እንታይ ሽግር ኣለዎ? ከም ቀዳመይቲ ሕቶ። ደሓር መንእሰያትና ኣብ ተፈታዊ ቶክ ሾው እንተ ደኣ ከይዶም ይከታተሉ ኣለዉ ኮይኖም ሲ ብኸመይ ሰልጠነ ተሓታቲ ዝኸውን? ትኽክል። ሕጂ እንታይ መስለካ ዓዊታ? ሕጂ እቲ ከም ዝበልካዮ እቲ ናይ ዩቲዩብ ዝፈጠረሉ ዕድል ተጠቂሙ ክርባሕ ፀገም የብሉን። ዝኾነ ሰብ፣ ኩሉ ሰብ፣ ንሕና ናይ ንኣብነት ንሕናስ ኣነ ክገብራ ዘይከኣልኩ ስኻ ተጌርካያ ሲ እንቋዕ ኩልና ሓደ ይኮንና። ከምኡ ኢና ናተይ ናይዚ ማሕበር መርገፂ ከምኡ ናይ ኩልና ዘለና ሰብ ንሕና ክንገብሮ ዘይንኽእል ዝገበረ ንፉዕ ሰብ ብኡ ገይሩ ደቁ እንተዕብዩ ንብረቱ እንተመሪሑ ብጣዕሚ ፅቡቅ። ኩሉ ሰብ ዋላ ከምኡ ክገብር ኢና ንደሊ። ሕቶ ግን እንታይ መስለካ? ሚድያ ብጣዕሚ ተኣፋፊ እዩ። ኣተሓሕዛ ክተፀብቀሉ የድልየካ እዩ። ምክንያቱ ሕብረተሰብ ብኡ ክትዕኑ ትኽእል ኢኻ። ከምቲ ሕብረተሰብ ክትሃንፀሉ ትኽእል፣ ፅቡቅ ነገር ክትሰርሓሉ ትኽእል፣ ክትዕኑ ከዓ ትኽእል። ሕጂ ሕና ብዛዕባ እዛ ተፈታዊ ሾው ንዛረብ ዘለና፣ ንነዊሕ ግዜ ጥቕማን እንታይ ጠቒማትና እንታይ ከ ጎዲኣትና ኢና ምስ ገምገምና ኢና ንዛረብ ዘለና። ሕጂ እንታይ እዩ እዚ ተፈታዊ ሾው ዝበሃል ከምቲ ወዲ ማይል ገልፆ ዝፀንሐ ናይ 150,000 ሰባት ሰዓብቲ ዘለዎ ትካል እዩ። እዚ ናይ ዩቱብ ሕሳብ እዩ። 83 ሚልዮን ግዜ ዝተረኣየ ቪድዮታት እዩ ዘሎ ኣብኡ። ብድምርሲ 83 ሚልዮን ተራእዩ ኣሎ። ሕጂ እንታይ ኣምፂና? እንታይ ኢና ኣምፂና? እዚ ኩሉ ተገይሩስ እንታይ ኣምፂኻ መወዳእታ? እዚ ዋላ ሓንቲ ዝመፀ ነገር የለን። ካልኣይ ከም ሰብ እቲ ትካል ዋላ እቲ ሕሳብ በይኑ ኮይኑስ እዚ ሰብ ከም ውልቀ ሰብ ዋላ ሕጂ ከም ውልቀ ሰብ ተርኢናዮስ እንታይ እዩ ዘለዎ መስለካ? እዚኦም ኩሎም ናይዘን ሃገራት ናይ ስለያ ትካላት ሓደ ነገር ክርዳእና ዘሎስ እዚ ፖለቲካስ ባህሳሰ ለባም ኣይከይድን እዩ። ባህሳሰ ለባም ገለ ዝኸይድ ነገር ኣይኮነን። ሕጂ እዚኦም ኩለን ናይ ስለያ ትካላት ዘለዉ ናይ ፕሮፓጋንዳ ጨንፈር ኣለዎ። ሕጂ እቲ ናይ ፕሮፓጋንዳ ጨንፈር ምስ ናይ ፕሮፓጋንዳ ጨንፈር ድማ ናይ ስነ ኣእምሮ ሓካይም ኣለዎ። ናይ ስነ ኣእምሮ ሓካይም ኣለዎ። ሕጂ ንኣብነት ናይ ሞሳድ ናይ ስነ ኣእምሮ ሓካይም ኣለዎ። እዞም ናይ ሞሳድ ናይ ስነ ኣእምሮ ሓካይም ሕጂ ንዓወት ንዓኻ መሳርሒ ክገብሩኻ ወይ ከዓ መሳርሕቶም ክገብሩኻ እንድሕር መሪፆም ኣብቲ ዝመረፁኻ ከስርሑኻ እንድሕር ኮይኖም መጀመርያ ዓወት እንታይ ኢኻ፣ እንታይ ዓይነት ሰብ ኢኻ፣ እንታይ ሓያል ጎኒ ኣለካ፣ እንታይ ድኹም ጎኒ ኣለካ እዮም ዘፅንዑኻ። ሕጂ ንኣብነት ናይ ኤርትራ ከዓ ልክዕ ከምኡ እዩ ማለት እዩ። ሕጂ በዓል ኢሳያስ ቀለልቲ ይኮኑን፣ ናይ 50 ዓመት ናይ ፖለቲካ ተመክሮ ዘለዎም ሰባት እዮም። ኣብኡስ እሱ እቲ ተመክሮ ጥራሕ ኣብኡ ዝደለብዎ ዓቕሚ ኣብኡ ዘጥርይዎ ንሕማቕ ነገር ኣብኡ ዘጥርይዎ ብቕዓት ኣለዎ። ንስልጣኖም ንክብሉስ ዘጥረይዎ ብዙሕ ነገር እዩ ዘሎ። ሕጂ እዚ ተፈታዊ ከም ሰብ ተርኢናዮ ኣብ በይነይ ድያ ዋላ እንታይ ተቆሪፃካ እያ? ቀፅል። ሰብ ይስማዕ ኣሎ እምበር ሰምዖ ሕጂ እዚ ተፈታዊ ከም ሰብ ተርኢናዮ መጀመርያ ኣብ ሓማሴን ዝበሃል ፅልኢ ኣለዎ። ክግለ ዘይብሉ ካብ ንነብሱ ዘለዎ ፍቅሪ ነዚ ሓማሴን ዝበሃል ብናቱ መረዳእታ ነዚኦም ካርኔሽን ደንበዛን ገለ ዘለዎ ፅልኢ ይዓቢ። ሕጂ ውጩ ረኣዮ መይቱ ከሎ ውጩ ክብል እዩ እንታይ ዝገብር ውዒሉ ዝሓድር። ሕጂ ነዚ ሰብ እዚ ከምዚ ዓይነት ስታይ እንድሕር ኮይኑ በቃ ኣኮሎጉዛይ ዝበሃል ከዓ ንኣኮሎጉዛይ ዝበሃሉ ከዓ እንታይ ኣለዎ በቃ ፍሉይ ነገር ኣኮሎጉዛይ። ሕጂ ሓደ ሰብ ኣኮሎጉዛይ ዝበሃል ሓማሴን ዝበሃል ንሕና ኣኮሎጉዛይ ኣይኮና ሓማሴን ኣይኮና ገለ ይኮና ንሕና ትግርኛ ኢና። ኣብዚ ሃገር ከዓ በቃ ናይ ሓረስታይ ማሕበራዊ ደርቢ ኣለዉ፣ ናይ ኣዝማሪኖ ማሕበራዊ ደርቢ ኣለዉ። እዞም ናይ ሓረስታይ ኣለና፣ እዞም ናይ ኣዝማሪኖ ኣለዉ። ሕጂ ንሱ ናይ መን እዩ? ናይቶም ኣዝማሪኖ። ናይቶም ኣዝማሪኖ ከማን ወግዓዊ ኣባሎም ዘይኮነስ መሳርሒኦም እዩ። ሕጂ ኣብ ፖለቲካ ክልተ ነገር ኢኻ ትጥቀም ከም ዝበልኳስ ወይ መሳርሒኻ ትገብሮ ንሰብ ወይ ከዓ መሳርሕትኻ ትገብሮ። ሕጂ እዚ ሰልጠነ ዝበሃል ሰብ መሳርሕቲ ክኸውን ብቕዓት የብሉን። ምክንያቱ ሓደ መባእታዊ ኣፍልጦ ናይ ፖለቲካ እውን የብሉን። መባእታዊ ዋላ መባእታዊ ኣፍልጦ ዝበሃል ነገር የብሉን። ልዕሊ ዝኾነ ዕሽነትን ድንቁርናን ኣለዎ። ተንኮለኛ ከዓ እዩ። ሕጂ እዚ ሰብዚ ኣብ ፖለቲካ መሳርሕትኻ ክኾን ኣይክእልን እዩ። መሳርሒ ክኸውን ግን ይኽእል እዩ። ዘለዎ ዕሽነት ዘለዎ ድንቁርና ተጠቂምካ መሳርሒ ክትገብሮ ትኽእል ኢኻ። ሕጂ ኣከለ ጉዛይ ዝብል ክስታይ ስለ ዘለዎ ሕጂ በቃ ኣከለ ጉዛይ እንዳበለን ተሓላቕ ናይዚ ኣከለ ጉዛይ ዝበሃል እዩ ዝኸውን። ሕጂ እንታይ ኢኻ ትገብር? ነዚ ሰብ እንታይ ክትገብሮ ትኽእል ኢኻ ሲልካ ዓዊታ ኣነ ፌክ ኣካውንት ገረ ኣብ ኣስመራ ኮይነ ይፅሕፈልካ ኣለኹ ወይ ኣብ ሰንዓፈ ኮይነ ይፅሕፈልካ ኣለኹ። ሻዕብያ ካብ ኤርትራ ካብ ትግራይ ከምዚ ከምዚ ክገብሩ ውዒሎም ከምዚ ገይሮም ከምዚ ገይሮም ኢለ ዝኾነ ሓበሬታ ተሂብካዮ መን ኢሉኒ ስለምንታይ ኢሉኒ ገለ ኢሉ ከየፃረየ መፂኡ እንታይ ዝገብራ? ዝኾነ ሰብ ይኸሽክዖ ዝኽእል። ሕጂ ትጠቅም ድያ እቲ ሓበሬታ? ናይ ብሓቂ ድዩ ዝብለኒ ዘሎ ሓቂ ድዩ ገለ ኢሉ ከረጋግፅ እንታይ የብሉን። በቃ መሰረታዊ ኣፍልጦ እውን የብሉን። ከምቲ ወዲ ማኤል ዝበሎ እውን ኦኬ ጋዜጠኛ ኮይንካ ዘይክትጅምር ትኽእል ኢኻ፣ ግን ኣብኡ ኣብቲ ስራሕ ትምኮሮ ናይ ጋዜጠኛ መባእታዊ ነገራት ኣሎ ኖ። ዋላ ንሱ እዩ ዘይተመኮረ ብዚ 4 ዓመት 5 ዓመት ዋላ ሓንቲ እዩ ዘይተመኮረ። ዋላ ነቶም ዓዲሙ ዘምፅኦም ሰባት እዩ ዘዋርዶም። ካብቲ ኮመንት ልዒሉ እንታይ ዝገብር ዝሓትት። ሕጂ እዚ ሰብ እዚ ኣብዚ ኩሉ ዝገብሮ በቃ ንቃልሲ ኢሉ ገለ ኢሉ ዝገብሮ ዘሎ ነገር ብዛዕባ ቃልሲ ይኮነን። ልዕሊ ፅልኢ ከዓ እንታይ እዩ ዘለዎ? ገንዘብ፣ ናይ ገንዘብ ሕማም እዩ ዘለዎ። ሕጂ ትራክ ምዝዋር ገዲፉ ኣብዚ ኮፍ ኢሉ 24 ሰዓት ኣብዛ ሚድያ ኣሎ። 24 ሰዓት ኣብዛ ዩቲዩብ ክልተ ሰለስተ ግዜ ቪድዮ ይሰርሕ ንመዓልቲ። ሕጂ ክልተ ገለ ቪድዮ ክትሰርሕ እንድሕር ኮንካስ ኣትሊስት ብውሕዱ ክተንብብ ኣለካ፣ ክትሰምዕ ኣለካ፣ ክትዕርፍ ኣለካ፣ ክተስተንትን ኣለካ፣ ክትሓስብ ኣለካ። ኣብ ፅምዋ እውን ተወሰነ ግዜ ኮፍ ክትብል ኣለካ። እሱ ኣብታ ላይፍ እንተዘይሉ ቲክቶክ ኣሎ፣ ኣብ ኣብቲኣ ኣብ ዝኾነ ነገር ኣሎ፣ እቲ ሚድያ ኣሎ። ሕጂ እዚ ሰብ እዚ መሳርሒ ናይቲ ጸላእየይ ዝብሎ ዘሎ ኣካል እዩ። ድሓር እታ ናቱ ጽልኢ ናይ ሓማሴን ኣለዋ። እዞም ሃገራዊ ድሕነት ዘለና ኣኮሎግዛይ ኢና፣ በቃ ንስኻ ከምዚ ግበር ከምዚ ግበር ተኢሎሞ ስቕ ኢሉ ክሰርሕ ይኽእል እዩ። ካልኣይ ነቶም ዘምፅኦም ሰባት ብምሉኦም ኣብኡ ዝመፁ ሰባት ኣስተውዕለልካ ኩሎም ሓሰውቲ እዮም። ዋላ ሓደ ጥዒቲ ዝዛረብ ተኣሲረ ነይረ፣ ከምዚ ኮይነ፣ ከምዚ ፈጢረ፣ እዚ ይፈልጥ፣ እዚ ይገብር ገለ እምበር ብዛዕባ ፍታሕ ዝበሃል የብሎምን። ተኣሲርካ ነርካ፣ ንሕና ሕጂ እንታይ ኢና ክንገብር? እንታይ ክትገብር ኢኻ ተዛሪብካ? ኣብ ኤርትራ ፋሽስታዊ ስርዓት ኣሎ። ኣብ ኤርትራ እቲ ፋሽስታዊ ስርዓት ዘይደልዮ ነገር እንተተዛሪብካ ትእሰር። እንታይ ደኣ ክትገብር? ኣብ ስዑድያ ንመሓመድ ምፅራፍ ዘቕትል ነገር እዩ። በቃ እዚ ናይ ስዑድያ ናይቲ ስርዓት ኣብ ስዑድያ ዘሎ እስላማዊ ስርዓት ሕጊ እዩ። ኣብ ኤርትራ ንህግደፍ ዝፀርፍ፣ ንህግደፍ ዝጥቅስ፣ ንህግደፍ ዋላ ሓቂ ይኹን ብዛዕባ ህግደፍ ምፅሓፍ ምዝራብ ዝገብርዎ ጌጋታት ምዝራብ ዘእስር ዘቕትል ነገር እንታይ ክትገብር ኢኻ ተዛሪብካ? ንስኻ ካብ ጴጥሮስ ዲኻ ዋላ ካብ ድሩዕ በሊፅካ? ንስኻ ትበልፅ ኣይትኽእልን ኢኻ። በቃ ናይቲ ስርዓት ጠባይ እዩ ንሱ። ሕጂ ኣብዚ ተኣሲረ ነይረ፣ ከምዚ ኮይነ ነይረ፣ በቃ ወዲ ሰውራ ዝበሃል ወዲ ሓፍተ እዩ። ሓንቲ ሰበይቲ ኣላ፣ ሰይቲ መን እያ ትበሃል፣ ሰብኣያ ከማን ካብቶም ዝቐትሉ ገለ እዩ ነይሩ። ውጩ ከምዚ ኩሉ ብዛዕባ እንታይ እዩ? ብዛዕባ ሕሜታ። ሕጂ እዚኣ ተፈታዊ ሸው ዘይኮነት ተፈታዊ ሕሜታ ጸለመ ሸው እያ ትበሃል እዚኣ። ናይ ጸለመ ኣብኡ ኩሉ ዝግበር ብዛዕባ ጸለመ፣ ብዛዕባ ሓሶት፣ ብዛዕባ ገለ። ካብዚ ከንቲባ ቆልቋል ጀሚርካ ብምሉኦም ኣብኡ ዝመፁ ወዲ ዜና ዝበሃል ኣሎ፣ ሓደ ዑመር ዝበሃል ኣሎ፣ እስላማይ ቁሩብ ተወሰነ ቁሩብ ፍልጠት ዘለዎ ጥዑይ ክዛረብ ዝኽእል። ካልእ ኣብኣ ዝመፅእ ሰብ ዋላ ሓደ እንታይ የብሎም ብጀካ ሓሶት። ኩላ ብዛዕባ ምንታይ ከመይ ጌርካ ኣብኣ 2 ሰዓት 3 ሰዓት ኮፍ ትብል እያ። ኣብኡ ኮይኑ ዋላ ንገሊኦም በቃ ዕዱም ጋሻ ገለ ከምፀካ እየ ገለ መለ ይብሎም ከምዚ። ሕጂ ንምንታይ ኢኻ ክትዕድሞ ንሓደ ሰብ? እንታይ ዝጠቕሞ ነቲ 150,000 ኣብኡ ዘሎ ሰብ እንታይ እዩ ዝጠቕሞ? እቲ ዝዛረቦ ንሱ እንታይ ክጠቕመና ዝኽእል? ፍፁም ደቂ ኣንስትዮ ጅሆ ሒዙ ንዓና እንታይ ፖለቲካዊ ሽግርና ኮይኑ? ፍፁም ኣብ ዓዲ ሕጊ ኣሎ፣ ብሕጊ ክትሓዝ ክእል እዩ። እንታይ እዩ መደብ ወረጦ ኢልካ ክስታይ ምግባር? ኩሉ ዝገብሮ ሕጂ ረኣዮ። ወዲ ሰውራ ንሓንቲ ሰበይቲ ምፅዋ ወዲ ሓፍተ እዩ ገለ መለ ኢላ። ወዲ ሰውራስ እኹል ሰብ እዩ። ወዲ ሰውራ ናቱ፣ ወዲ ሰውራ ሲ እንታይ ክንርዳእ መሲልካ ዓውታ? ሓላላት ወለዱ እዩ ከፊሉላ ነዚ ዓዲ እዚኣ። ካብ ሓላላት ወለዱ ንላዕሊ ዝቐርቦ ሰብ የለን። ወዲ ሰውራ እኹል ሰብ እዩ፣ ናቱ መርገፂ ወሲዱ ኣሎ። እዚ ፋሽስታዊ ስርዓት ናተይ እዩ፣ በቃ ምስኡ እየ እዚ እንተኢሉ ሲ እንታይ እዩ ዘለካ? ናይ ቤተሰቦም ጉዳይ ናብ ንዓና እንታይ ፖለቲካዊ ሽግርና ኢና? እንታይ ይገብረልና? ናይ ዝኾነ ይኹን ሰብ ነዚ ጆርጆ ድራር ዝበሃል ዝገበሩ ሕጂ ነዚ ጆርጆ ድራር ዕዱም ጋሻ ገለ ከምፀካ ኢለካስ ኣቢኻኒ ኢሉ እንታይ ገይሩ? ኣቢኻኒ ኢሉ ዋላ ንዘርእሰናይ ግርማይ በሎ ንኩሎም ዝገበሮም ንኩሎም ኩሎም ኣብዚ ቃልሲ ልዕሊ ዘርእሰናይ ግርማይ ዘበርከተ ሰብ የለን። ተዛረብ ኢሉ ንኩላ ሰብ ዘዛረባ ዘርእሰናይ ግርማይ እዩ። እቲ ንሰብ ዋላ ካባኻ ይፈለ እቲ ዘበርከቶ ክተጥፈአሉ የብልካ። ሕጂ ኩሉ ዝገብሮ እንድሕር ርኢኻ ኣብኡ ዝመፁን እቲ ኣብኡ ዝስራሕን ብምሉኡ ነዚ ሕብረተሰብ ዘዕኑ ፖለቲካዊ ባህሊ ናትና ፖለቲካዊ ስነ ምግባር ናትና ካብታ ኤሪ ቲቪ ትበሃል ዘዕነወቶ እዚኣ እዛ ናይ ዩቱብ ሕሳብ እዚኣ ዘዕነወቶ ይበዝሕ። ምክንያቱ ኣብኡ ሕጂ ንሰልጠነ ጥራሕ ኣይኮንካ ብዛዕባ ሰልጠነ ጥራሕ ኣይኮንካ ትሓስብ። እቶም ኣብኡ ዘለዉ ደቂ ኣኮሎጉዛይ ኢና ኢሎም ተኣኪቦም ዘለዉ ሃመማ ንሶም እዮም ዘዛርቡካ። ምክንያቱ ሃመማ ኣብ እንዳ ጓሓፍ እዩ ዝእከብ፣ ኣብ ጥዑይ ነገር ኣይእከብን። ሕጂ እዞም ሰባት እዚኦም ዕስለ ኢሎምና ከምዚ ኢሎምና እዮም ኩሉ ግዜ ብዛዕባ መረረ ብዛዕባ በቃ እዚኦም ደገፍቲ እዚ ፋሽስታዊ ስርዓት ናትና እዩ እንተኢሎም ወጨጭ በል ዋላስ ይርዳእኹም ኢሎም ይርዳእኹም በቃ ንሰምዓኩም ናይ ንመፅእና ኢሎም ሰዋት እንታይ ብዛዕባኦም ኣብኡ መፂኻ ምኒን ትብል ይርዳእኻ በቃ ይርዳእኻ ኢሎምካ ተወዲኣ። ንስኻ ክትውደብ ትካላት ክትፈጥር ሓይሊ ክትፈጥር ኣይከኣልካን ምኒን ክትብል ኣለካ ኣብኡ ከድካ ሓምለካ። ክምለሰከ ሲራኮ ወዲ ማይል ናባኻ ክመፅእ መጀመርታ እቲኣ እዚ ናይ ናፃ ፕረስ ዝበሃል ሲ ኣብ ዓድና ሽግር ኣለና እንዲና ንብል። ሕጂ ሰልጠነ ከዓኒ ወይ እቲኣ ተፈታዊ ቶክሾው ትበሃል ናይ ዩቱብ ክስታይ ገፅ ኣብዚኣ ትሰርሕ ዘላ እንተዳ ንከምዚ ዝኣምሰለ ዘይነተባብዕ ተኮይንና ክዓቢ ዘይንገብር ተኮይንና ክንመክር ዘይንኽእል እንተዳ ኮይንና ኣንፃር ናይቲ ናፃ ፕረስ ዶ ንኸውን የለናን? መጀመርታ እዚኣ እያ። ምስኣ ተሓሒዝካ ግን ዓንተቦይ ናይ ወረጦ ኣምፂእካ ነርካ። ኣብዚ መደብ ወረጦ ኢሉ ዘምፅኦ ነበረ ሰልጠነ እቶም ሰባት ተበዲልና ይብሉ ነይሮም። እቶም በደልቲ ከዓ ኣለዉ ንክመፁ እውን ይዕድሞም ነይሩ እዩ። ንሶም መፂኦም ንነፍሶም ክከላኸሉ ፍቓደኛታት ኣይኮኑን። ኣፍ ናይቶም ተወፂዕና ዝበሉ እንተኾነ እንታይ ፀገም ኣሎ? ናይ ገንዘብ እውን ኣምፂእካ ነርካ። ገንዘብ ተዋፂኡ ኣበይ ከም ተጠፋፈ ይፍለጥኒ ገለ ኢልካ ነርካ እሞ እቲ ገንዘብ ስቶም ዘዋፅዎ ዘይሓትዎ ባዕሎም። ንሕና ስለምንታይ ኢና ብዛዕባኡ ንዛረብ ዘለና? ካልእ እውን ካልእ ኩሎም እቲኦም ኣብኡ ዝመፁ ሲ ዝተመሳሰሉ ሰባት እዮም ኢልካ ነርካ። ዘይብቑዓት ሰባት እዩ ዘምፅእ ኢልካ ነርካ። መተካእታ ዘየሎ እንተኮይኑ ንሕና በቂዕና ብቑዓት ሰባት ክነምፅእ ተዘይክኢልና ሲ ንሱ ብኸመይ እቲ ተሓታት ዝኸውን ዘሎ? በታ ናይ ናፃ ፕረስ ዝበልካያ ሲ ሕጂ እቲ ፕረስ እቲ ናፃ ፕረስ ማለት ሲ ሰባት ብፅሑፍ ወይ ብዘረባ ወይ ኣብ ሬድዮ ወይ ኣብ ቴሌቪዥን ወይ ኣብ ጋዜጣ ናቶም ርእይቶ ክፅሕፉ እዩ። ናቶም ርእይቶ ክፅሕፉ ክዛረቡ ናቶም ስምዒቶም ክገልፁ ማለት እዩ። እዚ ማለት ግን ሰባት ከፀልሙ፣ ሰባት ከዋርዱ ነቲ ዘሎ ናፅነት ሕጂ እዚ ብዛዕባ ርእይቶኻ ምፅሓፍ ኣይኮነን። ብዛዕባ ርእይቶኻ ኣብ ሃገር ዘለካ ርእይቶ፣ ብዛዕባ ኣብ ናይ ኤርትራ ዘለካ ፖለቲካዊ ርእይቶ ምዝራብ ኣይኮነን። ብዛዕባ ፖለቲካ ኣይኮነን እቲ ቻነል ንሱ። ኣብኡ እንታይ ኢና ንብል ዘለና? ኣብኡ ሲ ብዛዕባ ፀለመ እዩ። ሕጂ ሰልጠነ ዋላ እዛ ተፈታዊ ቶክሾው ሰልጠነ ዋላ ብኸመይ እዩ ተፈጢሩ? ኣብዚ ፖለቲካ መን እዩ ፈጢርዎ? መን እዩ ከም መራሒ ክረአ ገይርዎ ኢልና ክንርኢ ክንክእል ኣለና። ሰልጠነ እንታይ መሲልካ? ኣብ ሰልጠነ ዝወረደ በደል ኣሎ። ዝኾነ ሰብ ዘይክእሎ እቲ በደል እንታይ መሲልካ? እቲ በደል ብጣዕሚ ኣነዋሪ ኣብ ኣቦይ ቀሺ ኣብ ኣቦኡ ዝወረደ ኣብቲ ፖለቲካ ርእይቶ ዘይብሎም ብዛዕባ ዘይትፈልጦም ክቡር ቀሺ መዓት ፀለመ መዓት ውርደት ተዘሪቡ ተዘሪቡ። ዝኾነ ሰብ እዚ ክኹንን ኣለዎ። ዝኾነ ሰብ ዝኾነ ህግደፍ ይበል ገለ ይበል ሰብ ንሕና ከም ሕብረተሰብ እዚ ሕማቕን ፅቡቕን ክንፈሊ ክንክእል ኣለና። ነዚ ሰብ ዝዛረብ ዘሎ ሰልጠነ ፀሊእካዮ፣ ሰልጠነ ክትፀርፎ ትኽእል፣ ሓሪቕካ ገለ ክትገብር ትኽእል ኢኻ። ካብኡ ሓሊፍካ ግን ኣብ ፖለቲካ ዘየለ ሰብ ንዕኡ ሓዉ ድዩ ኣዲኡ ድዩ ኣቦኡ ድዩ ከተዋርደሉ ግን ስንፍና እዩ። ሓደ ብዛዕባ ሓደ ኣቦ ትዛረብ ተለኻ ናይ ኣቦኻ ዘለካ ክብረት ኢኻ ነቦኻስ ኣይተኽብርን ኢኻ ማለት እዩ። ነደ ዝኣኸለት ሰበይቲ እንድሕር ትፃረፍ ኣለኻ እስኻ ነደታት ክብረት የብልካን ማለት እዩ። ሕጂ ሰልጠነ ንሕና ክዳናገፀሉ ዝጀመረ እዚኦም 150 ከባቢ 150 ሽሕ ዝቐረቡ ሰባት ሳብስክራይብ ክገብሩሉ ዝኸኣሉ ብቑዕ ኣበርክቶ ስለ ዘለዎ ገለ ኣይኮነን። ሰልጠነ ግዳይ ኮይኑ ስለ ዝተሰምዖ እዩ ምስ ሰልጠነ ክዳናገፅ ክኢሉ። እዚኣ ክስመረላ ኣለዋ። እቲ ኣብዚኦም ስድራ ኣብዞም ኣቦ ኣብ ካህን ካህን ከዓ እሞ ዘይትፈልጦ ክንዲ ዝኣክል ብድዐ ብዕልግና ምዝራብ ግን እቲኦም ዝተዛረቡ ኣዝዮም ብዕሉጋት እዮም። ከምኡ ዓይነት እውን ክንፅየን እዩ ዘለና። እቶም ሰማዕቲ ሲ ክንፅየኖ እዩ ዘለና። ዘይንፈልጦ ጭብጢ። ሕጂ ዝሰልጠነ እንታይ እዩ ዝገብር? ንሱ እንታይ እዩ ዝገብር መሲልካ? ዝበዝሑ ተቃወምትስ ደቂ ኣከለ ጉዛይ እዮም ይብለካ። ዋ እንታይ ስታቲስቲክ ዘለካ? እንታይ ቁፅሪ እዩ ዘለካ? ቁፅሪ ይዛረብ ተልዩ ሲ ምንጪ ክንሓትት ክንክእል ኣለና። ብዝሒ ህዝቢ ኤርትራ 8 ሚልዮን በፂሑ እንተ ኢለ ኣነ እዚኣ ኮይነ ሲ እንታይ እቲ ጭብጢ ዘለካ? ዝኾነ ሓበሬታ ዳታ የብልና። ኣብዚ ደንበ ፍትሒ ከዓ ዝኾነ ትካል የለን። ደሓር ኣብዚ ኤርትራ ኣብዚ ናይ ኤርትራ ፖለቲካ ናይ ተቃወምቲ ናይ ደገፍቲ ናይ ብሄር ገለ ዝበሃል ፖለቲካ የለን። እዚ ፖለቲካ ናይ ሓረስቶትን ናይ ኣዝማሪኖን እዩ። እዚኣ ዝኾነ ሰብ ክርዳእ ክኽእል ኣለዎ። እዞም ሓረስቶት እንታይ እዮም ዝገብሩ ዘለዉ? ዝሰልጠነ እንታይ እዩ ዝገብር ዘሎ? ምእንቲ ረብሕኡ ክብል ነቲ ናትና ውደባ ነቲ ሓረስታይ ኣኮለ ጉዛይ ዶ ሰራዮ ዶ ሓማሴን ዶ ኢሉ እዩ ዝመቃቕለና እዩ ዘሎ። ዝኾነ ሰብ እዚኣ ከስተውዕለላ ኣለዎ። እቲ ሓረስታይ ሲ ነዚ ሓማሴን ዝበሃል ፀላእ ገይሩ ሓማሴን ዝበሃል የለን። ሕጂ ሓማሴን እቲ ኣውራጃ ዝበሃል ምሕደራ ሓደ ናይ ኣምሓራ ቃል ናትና ኣይኮነን፣ ናይ መግዛእቲ ናይ ውርደት ቃል። ብኡ ዝሕበን ሰብ እንተልዩ ውርደተኛ ጥራይ። ሓደ ነዚ ሓረስታይ እዚ ከዓ ዘዳቕቆ እዩ። ዘዳቕቆ እንታይ ኢኻ ትረብሓ? እቲ ፋይዳ እንታይ እዩ? እንታይ እዩ? እንታይ እዩ ትረብሓ? ኣብ ካርኔሽን ዘሎስ ምስ ኣብ ሽመጃና ዘሎ ሓረስታይ እንታይ ዘራኽብ ኣለዎም? ነናቶም ኣብ ዓዶም ዘይኮነ ዘለዎም እቲ መሬቶም መሬት ወሲድሉ ንሱ እዩ ልቺ ከይህልዎ ማይ ከይህልዎ ንሱ ድዩ ስታይ ገይርዎ? ሕጂ እንታይ እዩ ዝጠቕመና? እዚ ፅልኢ እዚስ እንታይ ዝጠቅም? ዝኾነ ሰብ ከስተውዕል ኣብ ኤርትራ ናይ ብሓቂ ለውጢ ዝደሊ እንተኮይኑ እዚ ሓረስታይ ብሓንሳብ ክውደብ ክኽእል ኣሎ። ኤርትራ ክንዲ ናይ ድራር ብርሃነ ክሳድ ትኸውን ሃገርሲ ከመይ ጌርካ ኢኻ ከም ዝተሓስብ? ኣየናይ እዩ ዘይዓድኻ? ኣየናይ እዩ ዘይዓድኻ? ካርኔሽም ድዩ ንዓይ ዘይዓደይ? ኣበይ እዩ ዘይዓደይ? ዓዲ ዃላ ድዩ ዘይዓደይ? ኣበይ እዩ እቲ ዘይዓድኻ? እዚኣሲ ነየነይቲ ኢኻ ዓደይን ዘይዓደይን ክትብለላ? ብጣዕሚ ዘሕዝን ነገራት እዩ። ሕጂ እቲ ሰብ ግን እዚ ተፈታዊ ግን እንታይ እዩ ዘዘኻኽረካ መሲልካ? ሓደ ወረበላ ነይሩ ኣብዚ ኣሜሪካ ሲ ኣል ካፖን ዝበሃል ወረበላ ነይሩ። ስድርኡ ናይ ጥልያን ካብ እዛ ፋሽስታዊት ጥልያን ተሰዲዶም ኣብ ኒውዮርክ እዩ ተወሊዱ። ሕጂ ኣብዚ ናይ ቺካጎ ፍሉጥ ወረበላ እዩ ነይሩ። ፍሉጥ ወረበላ፣ ፍሉጥ ወረበላ፣ ፍሉጥ ሰብ በቲ ናቶም ሲ ጋንጊስተር ማለት እዩ። ፍሉጥ ጋንጊስተር እዩ ነይሩ። እዚ ጋንጊስተር ሕጂ እንታይ እዩ ዝገብር? ናይ ጋንጊስተር ስራሕ ትፈልጥ ኢኻ። ዘይሕጋዊ፣ ዘይስነ ምግባራዊ ነገራት ገይሩ እዩ ገንዘብ ዝገብር። ገንዘብ ገይሩ ግን ነቲ ዝገበሮ ሃብቲ ንድኻታት እዩ ዝህቦ። ንድኻታት ይህቦም። ናይ ድኻታት መግቢ፣ ብነፃ መግቢ፣ ብፍላይ ኣብቲ ናይ 30ታት ዝነበረት ግሬት ዲፕሬሽን ዝብልዎ ናይ ቁጠባዊ ቀውሲ ዘጋጢሙ ዝነበረ ዝንኡ ኣብቲ ሕብረተሰብ ስእሊ ናቱ ይቐይር። ሰልጠነ ከዓ ከምኡ እዩ ዝገብር። እዚ ኣል ካፖን ናይ ኤርትራ እዩ። ኣል ካፖን እዩ ሰልጠነ። ሰልጠነ በቃ እዚ ማስተር እዩ ናይ ዳርክ ኣርት። ብጣዕሚ ሰባት ሲ ከመይ ገይሩ ዋሪዱ ነዚ ጆን ብላክ። ጆን ብላክ፣ ናይ ጆን ብላክ ቅድም ቪድዮ ሰብ ክርኢ ይኽእል እዩ። ከመይ ገይሩ ንጆን ብላክ ናቱ መሳርሒ ከም ዝገበሮ ሰብ ክርኢ ይኽእል እዩ። ተመሊሱ ክርኢ ይኽእል እዩ። ጆን ብላክ እንታይ ከም ዝገበሮ፣ ብዛዕባኡ ዝገጠሞ፣ ብዛዕባኡ መዓት ክፋእ ሽርሕታት ሸሪሑ ከመይ ገይሩ ናቱ መሳርሒ ገይሩ ኣበይ ኣእትይዎ ከም ዘሎ ደሓን ብዛዕባኡ ብዙሕ ካልእ ግዜ ስለ ንዛረብ። ያ፣ ዋላ ንጆን ብላክ እቲ ጥራይ ነብሱ ናብዚ ሚድያ ዘምፅኦ እሱ እዩ። ከመይ ገይሩ ጥራይ ነብሱ ናብዚ ሚድያ ኣምፅዎ ገለ ንሕና ጭቡጥ ሓበሬታ እዩ ዘለና። ሕጂ ደሓን እሱ ግደፎ፣ ግደፋ ደሓን። ብዛዕባኡ ደሓን ቀስ ኢልና ክንመፅእ ኢና። ናይ ጆን ብላክ ካልእ ኣርእስቲ ስለ ዝኾነ። ሕጂ እዚ ናይዚ ተፈታዊ ቶክ ሾው እንታይ እያ ትገብር ዘላ ኣብዚ ናትና ማሕበራዊ ሜድያ? ሓደ፣ ነቲ ናትና ማሕበራዊ ሜድያ ኣዳቂቓ፣ ነቲ ናትና ማሕበራዊ ሰረት ኣዳቂቓ ብኣውራጃ፣ ብዓሌት፣ ብዘርኢ እኩባት። ሕጂ ዕስለ ዓንተ ወይ ሲራክ ኣምፂዋ ነይሩ። ዕስለ ይብሉና እዮም። ዕስለ ምዃን፣ ዕስለ ንህቢ ኣሎ፣ ዕስለ ህበይ ኣሎ፣ ዕስለ ሓሰማ ኣሎ፣ ዕስለ ገለ ኣሎ። እዚኦም ናይ ኣውራጃ ኣኮሎ ጉዛይ ደድሕሪ ሰልጠነ ዝኸዱ ግን ዕስለ ሃመማ እዩ። ሃመማ ከዓ ክንዲ ዝዓሰለ ዓሲሉ ሲ መኽደን ኣልባ ኣይከፍት እንዲዮም ዝብሉ፣ ዋላ ሓንቲ ይገብርን እዩ። ፋይዳ ኣየምፅእን እዩ። እንታይ እዩ እቲ ፋይዳ? እዚኦም ሰባት እዚኦም ዕስለ ንህቢ ተዝኾኑ ነይሮም ፅቡቕ ነይሩ። ኣብ ፅቡቕ ምረኸብናዮም፣ ኣብ ክቡር ነገር ምረኸብናዮም። ምዕሳል ፅቡቕ እዩ፣ ምውዳብ ፅቡቕ እዩ። ሕጂ ንህቢ ይውደብ እዩ። ሰልጠነ ንዝውደቡ ሰባት እዩ። ባርያ ናይ ሓጢኣት ክስምዖ ንሰብ እንታይ እዩ ዝገብር? ቅድሚ ሕጂ ሓደ ሰብ ኣብ ገለ ውዳበ ተነይሩ ባርያ ናይ ከምዚ ዝበለ እዩ ነይሩ። ኣብ ህግደፍ ተነይሩ ባርያ ናይ ህግደፍ እዩ ነይሩ። ምውዳብ ባርነት ኣይኮነ። ዝኾነ ሰብ፣ ዝኾነ ጭዋ ሰብ እዚ ፋሽስታዊ ስርዓት ንዓይ የርብሓኒ ኢሉ ምስዚ ህግደፍ እንድሕር ፋሽስታዊ ስርዓት ወጊኑ ሃልዩ ብጣዕሚ ፅቡቕ እዩ፣ ብጣዕሚ ጭዋ ሰብ እዩ። እቲ ፋሽስታዊ ስርዓት ዘምፅኦ ዋጋ ዘምፅኦ ክኸፍላ ድልው እዩ ዘሎ፣ ዋላ ሓንቲ ሽግር የብልናን ምስ ሰብ እዚ። ግን ንሕና እዚኦም ምስዚ ሰልጠነ ዝኸዱ ግን እዚኦም ዕስለ ሃመማ እዮም። ዕስለ ሃመማ። ዕስለ ሃመማ ኣብኣ ክኾልፈካ፣ ዕስለ ሃመማ እዮም ትብል ኣለኻ፣ መውፅኢትካ ከምፅኡ ይክእሉን እዮም ገለ ትብል ኣለኻ። እንታይ እቲ መዐቀኒ? ውፅኢት ከምፅኡ ይኽእሉ ድዮም ኣይክእሉን? ብኸመይ ኢኻ ከምኡ ትብል ዘለኻ? ብኸመይ ኣብ ከምዚ መደምደም ተበፂሕካ? ፅቡቕ። ሕጂ እንታይ መሲልካ? ርእይቶ ብዛዕባ እዚኦም ሰባት ሰልጠነ እንታይ እዚኣ ቻነል እዚኣስ እንታይ እዩ? እቲ መደባታስ እንታይ እዩ? ብዛዕባ ዕላማ ድያ ትዛረብ? ብዛዕባ ውዳበ ድያ ትዛረብ? ብዛዕባ ትካላት ድያ ትዛረብ? ኣይትዛረብን እያ። ብዛዕባ ኣብ ኤርትራ ክገብሮ ዝደሊ ድዩ ይዛረብ ሰልጠነ? ወይ ኣብ ኤርትራ ወይ ከም ሜድያ ናይ ሜድያ ሰብ ኮይኑስ ኣብ ኤርትራ ክገብሩ ዝደልዩ ዕላማ ዘለዎም ሰባት ድዩ ዘምፅእ? ኣይምፅእን እዩ። ሰልጠነ ዘምፅኦ እዚ መን እዩ ዝበሃል? ማዕበል ክፍላይ ዝበሃል ኣሎ፣ ሶሎ ሜድያ ዝበሃል ኣሎ፣ ገለ ዝበሃል ኣሎ። ንሱ ኣርዩ ዘምፅኦ ናቶም ርእይቶ እዩ ኮመንት ዝህብ። ከምዚ ዝበሃል ገይሮም ከምዚ እንታይ ይጠቕመና ንሕና? እዚኦም ኣብ ፋሽስታዊ ስርዓት ዝኣመኑ ሰባት እዮም። ንሕና ነቲ ፋሽስታዊ ስርዓት ዝመርሑ ዘለዉ ሰባት ኢና ክንኣሊ ደሊና ዘለና። ኣብቲ ፋሽስታዊ ስርዓት ረብሓ ኣለኒ ኢሎም ናይ ጨምለቕለቕ ዝብሉ ሰባት ንሶም ዋላ ሓንቲ ዝጠቕሙ ሰባት ኣይኮኑ። ንሶም ኣይኮናን ንዛረብ ንሕና። ግን ንሱ ምስ መዘን ንዓና ግን ኣብ ከም ልዕሊ እቶም ልዕሊ እዚ ሶሎ ሜድያ ልዕሊ እዚ ማዕበል ክፍላይ ዘደናግሮ ነዚ ናትና ጸላኢና ግን እዚኣ ተፈታዊ ቶክ ሾው እያ። ነዚ ንሕና ውዳበ ከይንፈጥር፣ ዓቕሚ ከይንፈጥር፣ ብፍላይ እዚ ሓረስታይ ሕብረተሰብ ትካላት ፈጢሩ መንግስቲ ሃልይዎ መንግስቲ ክፈጥር ዓዱ ከይኣቱ በቃ ሓንቲ ስታይ ዘይብሎም መንግስቲ ኢና ዝብሉ። ሓንቲ ዓቕሚ ዘይብሎም ጀነራላት ኢና ዝብሉ፣ ፅሒፎም ዘይፈልጡ ደረስቲ እዮም ኢሉ ሰባት እዩ ዘደናግር ዘሎ። ሕጂ እንታይ ኢና ክንገብር ዘለና? እንታይ ኢና ክንገብር ዘለና? ሕጂ ናብኣ ክንመፅእ እንተ ሓኪ በል፣ ቀፅል ቀፅል። ክምለሰካ ድሓን፣ ኣብኣ ዋላ ክሕዛ እንታይ ኢና ክንገብር ዘለና ትብል እሞ ኣብኣ ክምለሰካ ድሓን። ሲራክ ናባኻ ክመፅእ፣ ዓንተቦይሲ ልዕሊ 80 ሚልዮን ተዓዘብቲ። 83 ሚልዮን። 83 ወ 83 ሚልዮን ሰባት ተኸታቲሎሞ እታ ብሓፈሻ እቲ ቪድዮታት ናይ ሰልጠነ። እታ ክንድዚ ተኸታተልቲ ኣለዎ ከዓኒ ብውፅኢቱ ኢና ንዕቅኖ፣ እቲ ውፅኢት ከዓ ዜሮ እዩ ኢልካ ነርካ እሞ ሕጂ ንሰልጠነ ዝተኸታተሉ ይከታተልዎ እንተ ዳ ብቑዕ ኣይኮነን ኢልና ኣሚንና ንሕና ስለምንታይ ኢና ነቲ ዘሎ ሃጓፍ ክንመልኦ ዘይንኽእል? ሓንቲ እዚኣ። እቲኣ ካልኣይቲ ከዓኒ ወዲ ሰውራ ከምዚ ኢልዎ፣ ንዘርሰናይ ከምዚ ኢልዎ፣ ንድራር እውን ምስኦም ስለ ዝተባእሰ ብዛዕባኦም እዩ ክዛረብ ዝውዕል ኢልካ እሞ እንተ ደኣ እዞም ሰባት እዚኦም ፀላእተይ እዮም ኢሉ ክስታይ ገይርዎም እሞ ከዓ እሶም ነቲ ፋሽስታዊ ስርዓት እንተ ደኣ ይከላኸሉ ኣለዉ ኮይኖም ሲ ክጥቅዑ ናይ ግድን ዶ ኣይኮነን? እዎ፣ ሕጂ እንታይ ንርኢ መሲልካ ዓዊታ? ሕጂ ንሕና ኣብዚ ዝኾነ ሰብ ኣብ ፖለቲካ ናይ ኤርትራስ፣ ኣብዚ ኣብ ፖለቲካ ናይ ኤርትራስ ናይ ደገፍትን ናይ ተቃወምትን ኣይኮነን፣ ናይ ስርዓታት ምርጫ እዩ። ምርጫ እዩ። ፋሽስታዊ ስርዓት ዲኻ ትመርፅ ወይስ ዲሞክራሲያዊ ስርዓት ዲኻ ትመርፅ? እዞም ሰባት ነቲ ፋሽስታዊ ስርዓት መሪፆም ኣለዉ። ሕጂ ንሕና ምርጭኦም ክነኽብረሎም እዩ ዘለና፣ ክንስዕሮም ግን ኣለና። ንክትስዕሮም ከዓ ኣብ ውልቃዊ ህይወት ናቶም፣ ኣብ ፕራይቬት ህይወቶም፣ ሕጂ ንኣብነት ናይ ጆርጆ ድራር እሞ ንውሰድ፣ እዚ ደቁ ኣለዎ ምሽ? ሕጂ እታ ሰበይቱ ምፅኡ ንወዱ ትኹን ነዚ ጆርጆ ድራር ብዙሓት ሰባት ከምኡ ገይርዎም ኣሎ። ሕጂ እዞም ሰባት እዚኦም ስድራ ቤት እዮም። ምፍትሖም ገለ ምዃኖም ናትና ፖለቲካዊ ፀገም ኣይኮነን። ናትና ፖለቲካዊ ፀገም እዚ ፋሽስታዊ ስርዓት ኣብ ኤርትራ ስልጣን ምሓዙ እዩ። እዞም ሰባት ኣብ ስደት ኣለዉ ምሳና፣ ኣብ ሓዳሮም ኣይተሰማምዑን፣ ተፈላልዮም ኣለዉ፣ ገለመለ ስድራ ቤት እዮም። ናይዚኦም ሽግር ንዓና እንታይ፣ ናይዚኦም ፖለቲካዊ ሽግር ናትና ኣይኮነን። ድሓር እቲኦም ቆልዑ ኣብ ወለዶም፣ ክልቲኦም ወለዶም እዮም ዘድልይዎም። ብሓደ ክነብሩሎም ፅቡቕ ነይሩ። ተዘይተኻኢሉ ግን ዋላ ተፈላልዮም ወለዶም፣ ናይ ክልቲኦም ወለዶም ስኒት ዘለዎም ወለዶም ክህልውዎም። ምክንያቱ እንተወሊድካ ዋላ ተፋታሕ ኣይትፋታሕን ኢኻ። ረዲኻኒ? ሕጂ ነዚኦም ዕሸላት ቆልዑ ከመይ ጌርካ ትብድሎም? እዚ ምስ ፖለቲካ፣ እዞም ቆልዑ እዚኦም ስልጣን ድዮም ሒዞም ንዓና ዓድና ግዲፎምና እንታይ ገይሮም? ረዲኻኒ? ወዲ ትኹል ክሓዊ ድዩ ክመውት ከይተፈለጠ ከሎ ኣብ ሕክምና ከሎ እንታይ ዝገብር ነይሩ? ሕጂ ከምዚ ክስታይ እኮ ነውሪ ክህልወካ ኣለዎ። ነውሪ ክህሉ ኣለዎ፣ ደረት ክህልወካ ኣለዎ። እንታይ ኢኻ ትገብር ዘለኻ? እንታይ ኢኻ ትብል ዘለኻ? ብሽም ኣነ ደላይ ፍትሒ እየ፣ እዚኦም ከዓ ደገፍቲ ህግደፍ እዮም ኢልካስ ብኸመይ ኢና ነረጋግፅ? እዚ ሰብ እዚ ሲ ምስ ህግደፍ ርክብ ከም ዘይብሉ ብኸመይ ኢና ነረጋግፅ ንሕና? ምክንያቱ እንታይ ይብለካ ነይረ መስለካ? ኣብ ዝኾነ እዚ ፖለቲካ ብሃሳሰ ለባም ኣይከይድን እዩ። ተረዲኻኒ? ፅባሕ ንግሆ ኢሳያስ ምስ መፀስ እዚ ከንቲባ ቆልቋል፣ እዚ ንሱ ኣበየናይ ክፀንሑና እዮም ሲ ፅባሕ ባዕላ እንታይ ፅባሕ ትበርቕ ፀሓይ ከተግህዶ እያ። እዚኣቶም ሲ 100% መሳርሒ ናይ ህግደፍ እዮም። ምክንያቱ መሳርሒ ዝኾኑ ከዓ ክልቲኦም እቲ ናይ ኣቴንሽን ሕማም ኣለዎ። ናይ ኣቴንሽን ሕማም ስራሕ ከዓ ኣይፈቱን። ስራሕ ስለ ዘይፈቱ ኣብዚአን ዩቲዩብ ኣብ ክልቲአን ኣትያን ኣትያን እንዳኸደ ደሞዙ ይኽፈል፣ ተወዲኣ። ደሞዙ ይኽፈል ሰራሕተኛ እዩ። እዚ ሰልጠነ ከዓ ፅልኢ ኣለዎ፣ ናይ ገንዘብ ሕማም ከዓ ኣለዎ። ሕጂ ናብታ ካልኣይቲ ክስታይካ ክመፅእ፣ እቲኦም ኣብኡ ዝኸዱ ዘለዉ ሰባት እኹላት እዮም። ሕጂ ንሕና ነቲ ሃጓፍ ክንመልኦ ይከኣልናን ገለ ትብል እንታይ መሲልካ? እቲ ናይ እቲ ዩቲዩብ ሲ ሕጂ እንታይ ክርዳእ ኢና መሲልካ ዓዊታ? ኣብ መንጎ ንግድን ኣብ መንጎ ሸቐጥን ፍልልይ ኣሎ። ንግዲ ማለት ንግዲ ሕጂ ሓደ ሲስተም ወይ ከዓ ሓደ ስርዓት ኢኻ ትሃንፅ። ሸቐጥ ግን ምድንጋር እዩ። ሕጂ ሸቃጣይ ዋላ እንታይ ይበሃል? ሸቃጣይ ማለት እንታይ ማለት እዩ? እንዳሓሰወ፣ እንታይ እዩ? ሸቃጣይ ማለት ሲ እንዳመሓለ ሕሱ። እንዳመሓለ ዝሕሱ ድዩ እንዳመሓለ ገለ እያ ትበሃል። ከምኡ ምስላ። ሸቃጣይ ሲ እንታይ መሲልካ? ሸቃጣይ ኩሉ ግዜ ዋላ እንተ ኪድ ሸቃጢ ትበሃል። እንድሕሪ ስኢልካ ክስታይ ርእዮምካስ ሸቃጢ ገለ ብሉካ ነው። ከምዚ ሸቃጣይ ማለት እንዳሰረቐ ዝምሕል፣ እንዳሰረቐ ዝምሕል እያ እታ ምስላ። ሸቃጣይ ማለት እንዳሰረቐ ዝምሕል ማለት እዩ። ሕጂ ንግዲ ግን ንሕብረተሰብ ክተገልግል ኢኻ ትነግድ። ንኣብነት ማክዶናልድ ንውሰድ ሕጂ። ማክዶናልድ ሕጂ ሓደ ናይ ንግዲ ትካል እዩ። ማክዶናልድ ዕላማ ኣለዎ። ማክዶናልድ እዚ ባህሊ ኣለዎ። ማክዶናልድ ስነ ምግባር ኣሎ። ሕጂ ኣብ ማክዶናልድ፣ ናይ ማክዶናልድ ዕላማ እንታይ መሲልካ ዓዊታ? ንድኻታት ሸቃሎ፣ ነቶም ድኻታት ሸቃሎ ከተመኛታት ብሕሱር ዋጋ ሳንድዊች ምቅራብ እዩ። ምስ ደቆም ተዘናጊዖም ኣብቲ ውሽጢ ማክዶናልድ ሕጂ ናይ ቆልዑ መፃወቲ ኣሎ፣ ገለ ኣሎ። ሕጂ እዚኦም ድኻታት ሸቃሎ ኣብ ሬስቶራንት፣ ኣብ ዓበይቲ ሆቴላት ገለ ከይዶም ደቆም ክስታይ ክገብሩ ገለ ስለ ዘይክእሉ ኣብ ማክዶናልድ ከይዶም ምስ ደቆም ሳንድዊች በሊዖም ኣብቲ መፃወቲ ንደቆም ከዓ የዘናግዑ። ሕጂ ናይ ማክዶናልድ ዕላማ ነቶም ድኻታት ናይ ስራሕ ዕድል ምፍጣር፣ ብሕሱር ዋጋ ሳንድዊች ምቅራብ፣ ልዕሊ ዝኾነ ድማ ኣብ ዓለም ዝበዝሐ ጤሳ ምግዛእ እዩ። ጤሳ ምህላው። ሕጂ ማክዶናልድ ምስ እዚ ናይ ካቶሊክ ቤተክርስትያን እዩ ዝወዳደር። ክንደይ ናይ ካቶሊክ ቤተክርስትያን ኣሎ ኣብ ዓለም፣ ክንደይ ማክዶናልድ ኣሎ ኣብ ዓለም እዩ። ሕጂ ናብኡ እዩ ዝኸይድ ናይ ማክዶናልድ ዕላማ። ሸቐጥ ግን ከምዛ ዝበልኩኻ እንዳመሓልካ ኢኻ ትሰርሕ። ሕጂ እዚኦም ዩቲበራት ኣብዛ ናይ ዓድና ዘለዉ ሰልጠነ ጥራይ ዘይኮነ ብምሉኦም እንታይ እዩ ናቶም ስራሕ? ስርቂ፣ ምትላል፣ ምድንጋር። ንሓደ ሕብረተሰብ ጌጋ ሓበሬታ ትህቦ እንድሕር ኣለኻ ኮንካ ተዕንዎ ኢኻ ዘለኻ። እንታይ ማለት እዩ? ንኣብነት ንጀነራል ክስቶስ ፊሊጶስ ፀፊዕዎ። ፊሊጶስስ ንከምዚ ዝበለት ጓል ዓርካ እዩ። ሎማዓንትስ ካብ ትግራይ ማንካን ገለን ሰራዊት ኤርትራ ሰሪቑ። ሕጂ ኣበይ ኢኻ ከድካ ርኢኻ? ከመይ ጌርካ ኢኻ ኣረጋጊጽካ? እዚ ኸ ፖለቲካ ድዩ? ሓበሬታ ድዩ እዚ? እዚ ሕሜታ እዩ። ኩሎም እዮም ዝሓምዩ። ሓደ ሕጂ መፂኡ ኣሎ፣ ሓደ ወዲ ከዓ ሕጂ መፂኡ ኣሎ፣ ሓድሽ ከዓ መፂኡ ኣሎ፣ ሓድሽ ኣኮለ ጉዛይ ዝብል፣ ካብቲ ጫፍ ናይ በዚ ደቀምሓረ ድዩ ገለ ይመስለኒ። ሕጂ እሱ ከዓ መፂኡ ሓማሴን ጥራይ ኩቦን ይወሃብ ኣለዎ ይብለካ። ሕጂ እንታይ ኢኻ ክትገብር? ንሕናስ እዛ ዩቲዩብ ናትና ክንዕብያ እንተደሊና ኣኮለ ጉዛይ ኣኮለ ጉዛይ እንተኢልና ክትዓቢ ትኽእል እያ። ሕቶ ግን እንታይ ነድምዕ እዩ መወዳእታ ክመፅእ ዘለዎ? ክትሕሱ ፅቡቕ እዩ፣ ሓሳቡ ግን ተዓዊቱ ይፈልጥን እዩ። ሕጂ እዞም 83 ሚልዮን ድሕሪ ሪኦም እንታይ ኣምፂእና መወዳእታ? ወላ ሓንቲ ዘምፃናዮ ነገር የለን። በቃ ኩሉ ህይወቶም ፋሕፋሕ ዝበለ ብምሉእ ሰብ እንታይ ኮይኑ? ሕጂ ካብቲ ዘስደምመካ ነገር እዚ ንዕኦም ይዛረብዎም። ንኣብነት እዚ ኣያ ድራር ዝበሃል ሰብኣይ ኣሎ፣ ድራሩ ይትዕበ፣ እሱን ንዕኦም ዝዛረብዎም ዘለዉ ሰባት ንኣከለ ጉዛይ ተዛሪብኩም ይብልዎም። ንዕኡ እንዳተዛረብዎም ከለዉ እኳ እዮም። ሕጂ ንኣብነት ኣዱ ዝበሃል ኣሎ፣ ነቲ ድራር እዩ ዝዛረቦ ዘሎ፣ ንዕኡ ንኣከለ ጉዛይ ይዛረብ ከም ዘሎ ገይሩ ይዛረብ። ሕጂ እዚ ኣዱ እንታይ ይፈልጠኒ ንዓይ ብዛዕባይ ክዛረብ? እንታይ እዮም እቶም ኣከለ ጉዛይ ዝበሃሉ ከ እንታይ እዮም? ካበይ እዮም መፂኦም? ካብ ዳምቢያ መፂኦም፣ ናብ ዳምቢኦም ንመልሶም ድሕሪ ፀባይ ዘይገሮም። ክንደይ እዮም ቁፅሮም? ክንደይ ቁፅሮም? ኣብዚ ፖለቲካ ናይ ኤርትራ ድዩ ኣብዚ ቁጠባ ናይ ኤርትራ እንታይ ተራ ኣለዎ? ብዘካ ገዳይ ገዳይ ምባል ከም ኣምሓራይ ዘራፍ ዘራፍ ኢልካ ምፍካር፣ ቆልዓ ሰበይቲ ጨቕጨቕ ምባል እንታይ ክገብሩ ኢና ርኢናዮም? እዚኦም ምስ ኣምሓሩ ከይኮኑ ይተርፉን እዮም ወረ። እዚኦም ኣምሓሩ እዮም እኮ በቃ ካብ ዳምቢያ መፂኦም ናብ ዳምቢኦም ይምለሱ። እንታይ ኣለዎ ኣብዚ ሃገር? ጠባይ ገይሮም ተነቢሮም ነብሩ ተዘይነበሩ ሲ እዚ ሽርጦም ሂብና ንሰዶም። እንታይ ክገብሩ ይኽእሉ? ዋላ ሓንቲ እውን ኣብዚ ፖለቲካ ናይ ኤርትራ ከማን ኣገደስቲ ይኮኑን። እንታይ ክገብርዎ ዝኽእሉ ነገር እዩ? ሕጂ እቲ ኣከለ ጉዛይ ገለመለ ዝብልዎ ከማን ንኽውደቡ ሓደ ነገር ንኽሰርሑ ዘይኮነስ ንኽሓምዩ እዮም ከምኡ ዝኾኑ። ሕጂ እዚ ዝኾነ ትካል ዓዊታ፣ ዝኾነ ትካል ማይክሮሶፍት ድዩ ጎጉል ድዩ ዋላ ሃገር ናይቲ ዝመርሓ ዘሎ ሰብ ጠባይ እዩ ዘለዋ። ዝኾነ ትካል ናይቲ ዝመስረታ ጠባይ እዩ ዘለዋ። ሶፍትዌር ሕጂ ናይ ቢል ጌት ጠባይ እዩ ዘለዎ። ፌስቡክ ናይቲ ወዲ ናይቲ ዋንኡ ጠባይ እዩ ዘለዎ። ስሙ ኣነ ብዙሕ ኣይክእላን። እዚኣ ናይ ተፈታዊ ትበሃል ሾው ከዓ ናይ ሰልጠነ ጠባይ እዩ። ሰልጠነ ብጣዕሚ እንታይ ዓይነት ሰብ። እሱን እዚኣ እኮ ናይ ሕሳብ ናይ ዩቲዩብ ቦታ ናይ ሕሳብ ግን ዋላ እታ ሕሳብ ትኹን ሲ እታ ሕሳብ ሲ ከምታ ናቱ ጠባይ እያ ዘላታ። ኣብኣ ዝመፁ ሰባት በቃ ኣዝዮም ብዕሽነት እንታይ ዝገበሩ እዮም። ኣዝዮም ኣብ ዝኾነ ነገር ብቕዓት ዘይብሎም ሰባት። ሕጂ ኩሎም በቃ ብቑዓት ኣይኮኑን ሲራክ ዓርከይ? ወላ ሓደ ብቑዕ የብሎምኒ። ኣብኣ ዝመፅእ ሰብ ይብለካ ኣለኹ እኮ። ሕጂ ዋላ ዶክተር ገብረዲ ገለ ዝበሃል ሰብኣይ ተደናጊሩ ዝመፁ እንዲዮም ሓደ ክልተ ካልኣይ ግዜ ይምለሱ እዮም። እንታይ ድዩ እንታይ ድዩ? ሕጂ ብቕዓት እንታይ እዩ ዓዊታ? ፍልጠት የብሎምን። ብዛዕባ ሓደ ዝፈልጥዎ ትምህርቲ ተምሃርዎ ዓውዲ የለን ኣይኮንኩን። ሓደ ነገር ግን ኣበይ እዩ ዝኾነልካ እዩ። ክንደይ ሰባት ክሰምዑኻ ኣገዳሲ እዩ። ምክንያቱ 1000 ሃመማ ሰሚዖምኻ፣ ካብ 1000 ሃመማ ክልተ ንህቢ እዮም ዘድምዑ። 1000 ሃመማ ሰሚዖምኻ እንታይ ይገብረልካ? ሕጂ ናብ ሰልጠነ ዝኸዱስ ዋላ ናኖ ፍልጠት ድዩ ብቕዓት ድዩ ካልእ ነገር ተሃልይዎም ሓደ እንታይ ኮይኖም እዮም ክመርሑ ዘይከኣሉ ክምለስ ዘለዎ ሕቶ እዩ። ካልኣይ እንታይ ይመሲልካ? እንታይ እዩ ዝሓቶም? እንታይ እዩ ዝሓቶም? እንታይ እዩ ዝሓቶም? ብዛዕባ ናህና ሽግር ኣለና ምሽ ዶ? ሕጂ ሽግር ኣለና። እዚ ሽግርና ከመይ ይፍታሕ እዩ ንዓና ዘገድሰና ዘሎ። እዞም ሰባት እዚኦም ብዛዕባ ነቲ ሽግር ከመይ ይፍታሕ ኣይኮኑን ዝዛረቡ። ብዛዕባ ቅድሚ 10 ዓመት፣ ቅድሚ 30 ዓመት፣ ቅድሚ 20 ዓመት ዝፈልጥዎ ነገር እዮም ዝዛረቡ። እዚኦም ናይ ታሪክ ምሁራት እዮም። ናይ ታሪክ ክኢላታት ድዮም? ዝኾነ ተኣሲረ ነይረ፣ ከምዚ ገይረ ነይረ። ሓደ ነገር ኣሎ ክነስምረሉ ዘለና ዓዊታ፣ እንታይ መሲልካ? ህግደፍ ዘይፈልጦም ሰብ ኣይኣስሩን እዮም። ንዕኦም ዘይትፈልጦም ኣይኣስሩኻን እዮም። ከምዚ ስግረ ዶብ ሒዝና ኣብካ፣ ከምዚ ገርካ ገለመለ ኢሎም ከዓ እንተ ኣሲሮም ዓሊሞም ድዮም ገለ ገይሮም ዘፋንዉኻ። ኣብ ውሽጢ ኣንደር፣ ኣብ ውሽጢ ሸላ፣ ኣብ ውሽጢ ገለ እትዮም ከሳቅዩኻ እንተኮይኖም ግን ምስጢር ትፈልጥ ተኾንካ እዩ። እዚኦም ኩሎም ኣብዚ መፂኦም ተኣሲርና፣ ገጣማይ ነይረ፣ ከምዚ ገፀ ነይረ፣ ገለ ኢሎም ዝዛረቡ ብምሉኦም ኣብቲ እንታይ ክንርዳእ ኢና መሲልካ? እቲ ምስጢራዊ ሰልፊ ኣብ 92 ኢሳያስ ኖርማል በቃ ሓንቲ ንእሽተይ ኣኼባ ገይሩ እዩ ፈሪሱ ኣሎ ኢልዎም። በቃ ንእሽተይ ስታይ ገይሩ ፈሪሱ ኣሎ ኢልዎም። ድሒሩ እዚ ሃማደአን ሕፅር ኣብላ ሲራኮ። እወ፣ ሃማደአን ሃማማተአን ዝበሃል እዩ። እቲ ምስጢራዊ ሰልፊ ናይ ሜዳ ዝነበረ ሲ፣ እቲ ካብ 94 ከዓ እዚ ሃማደአን ሃማማተአን ዝበሃል ትካል እቲ ምስጢራዊ ሰልፊ ነው። ኩሎም እዞም ተኣሲርና ከምዚ ኮይና ኣብኡ ዝነበሩ እዮም። ኣብዚ 10 ዓመት ስልጣን ናይ ኢሳያስ ዘደልደሉ ሰባት እዮም። ኢሳያስ ብህይወት ዝፈነወኩም ንዓና ዝሕዝነና ዘሎ። Thank you, thank you። ክምለሰኪ እየ ሲራኮ ዓርከይ። ሰዓት እንዳኣኸለት እያ። ሓሙሽተ ደቂቕ ክበኩም እየ። ወዲ ማይ፣ ዓንተቦይ ጥራይ ዘይኮነስ ደጋጊምካ እዛ 150,000 ሰዓብቲ ኣለዎ ትብሎ ነርካ ነዚ ተፈታዊ ቶክ ሾው። ሕጂ በውራጃ፣ ኣውራጃ፣ ብዛዕባ ኣውራጃን ፖለቲካን ከም ዝዛረብ ኢና ከዓ ከም ኣርእስቲ ምፂናዮ። ብዛዕባ ፖለቲካ ከም ዝዛረብ እዩ ዓብዩ፣ ግን ኣውራጃዊ እውን ግን ልዕሊኡ ሰዓብቲ ዘለዎ ናይ ዩቱብ ቻነላት የለዋን እየን። እሞ ከዓ ገሊኦም እውን ብዛዕባ ፖለቲካ ናይ ዓድና እዮም ይዛረቡ እዮም። ሕጂ ስለምንታይ ኢና ንሰልጠነ በይኑ ታርጌት ንገብሮ ዘለና? እዚ ኸ እቶም መንእሰያት፣ እቶም ደቂ ሓረስቶት ሲ ታርጌት ስለ ዝኸውን ዘሎ ጥራይ ካብ ድንጋፀ ብምብጋስ ጥራይ ናብኡ ክኸዱ ኣይገብሮምን ድዮ ትብል እያ ሓንቲ። ግን ሓንቲ ወይ ኮሊፈካ ነይረ፣ እንታይ ኢና ክንገብር ዘለና ትብል። ምስኣ ብኣ ክንዓፁ ድሓር እንታይ ኢና ክንገብር ዘለና ትብል። ሓሙሽተ ደቂቕ በቃ። ሕጂ ንሰልጠነ ኣይኮንና ንሕና ታርጌት ንገብሮ ዘለና። ሰልጠነ ከም ሰብ ንሕና ዝኾነ ሰብ በቃ ነኽብሮ ኢና ብኣርኣያ ስላሴ ምጣሩ። እቲ ግብሪ ናይቲ ሰብ እዩ። እቲ ተግባር እዩ። እቲ ተግባር ሕጂ ንሕና ንመን ኢና ንኹንን ዘለና? ነቲ ጠቐነ፣ ነቲ ሰባት ሓጢኣት ክስምዖም፣ ነቲ ሰባት ብገንዘብ ጌርካ፣ ብገለ ጌርካ፣ ሰባት ምድሃል እዩ፣ ምፍራሕ። ብቐዳማይ ኣብ ናይ ወዲ ኪሮስ ኬድና ሲ፣ ወዲ ኪሮስ እንታይ ኮይኑ ሰልጠነ ከይውርጦ እዩ ዝፈርሕ ነይሩ። ኣነ ካብቲ ስታይ ዝተዓዘብኮ እስኮም እዩ ከይውርጦ፣ ሰልጠነ ከይውርጠኒ ኢሎም ስታይ ዝገብሩ ሰባት ሲ ኣብዚ ቴሮራይዝ እዮም ገይሮም። ቴሮራይዝ ገይርዎ፣ ቴሮራይዝ ገይርዎ። ሕጂ ንሕናስ ናፃ ህዝቢ ክንከውን ንክእል ኣለና። ብዛዕባ ኣብ ዓድና ዘለና ርእይቶ ሲ ንሰልጠነ ከነሐጉስ ንሓደ ድርባይ ንሓደ ገለ ዘይኮነ ሲ ናትና ርእይቶ ክህልወና ኣለዎ። ናትና ርእይቶ ናትና ንሕና ግን ንኸውን ሓደ ሰብ ክመፀና ፖለቲካ ናትና ክሳተፍ እንተኮይኑስ ኣየነይቲ ሕቶ እዩ ክምልስ ኣደልዩ ዘሎ? ንዓና ትጠቕመና ድያ? ሕጂ ዝኾነ ሰብ ክሓታ ዘለዎ ንሕና እንደሊ ቀዳመይቲ ሲ ካብታ ቪድዮስ እንታይ ተማሂረ? ካብዛ ቪድዮ ሰልጠነ ዝገብራ ሲ ናይ ሰልጠነ ቪድዮ ኣነ ሕጂ ነዛ ቪድዮ ብዛዕባ እዚኣ ክንሰርሕ ኢልና ምስ ገበርናስ ክርእዮ ኢለ ፈቲነ፣ በቃ እቲ ስታቲስቲክ ክዕዘቦ ገለ ኢለ ፈቲነስ ሓይልኻ ኢኻ ትደክም። ገሊኦም ቪድዮታት ምስ ረኣኻዮም ብጣዕሚ ትተባባዕ፣ ገለ ነገር ክትሰርሕ። ናይ ሰልጠነ ኣወንታዊ ጸዓት ክህልዎ ኣይክእልን እዩ። ወላ ንውልቂ ንዝኾነ ሰብ እንታይ ፋይዳ ኣለዎ? ፋይዳ እዩ ዘገድስ እኮ። ሕጂ ንህግደፍ ኣምሪሩ ስለ ዝጸልእ፣ ንሓማሴን ዝበሃሉ ኣበይ ዓለም እዮም ዘለዉ? እንድዒ ንሕና ሓማሴን ዝበሃሉ፣ ሰራየ ዝበሃሉ፣ ኮሎጉዛይ ዝበሃሉ ዓሌት ካበይ እዮም መጺኦም? ኣነ ዝፈልጦ የብለይን፣ ግን ስለ ዝጸልኣልካ ካብ ዳምቢያ እዮም መጺኦም፣ ካብ ዳምቢያ እዮም መጺኦም። እዞም ኣኮሎጉዛይ እኮ ካብ ዳምቢያ እዮም መጺኦም። እዚኦም ቢቢ ከምኡ ኢልዎም እዩ። ቃል እውን ኣውራጃ ንሱ ናይቶም ኣምሓራ እንድዩ። እዚኦም በዚ ናይዚ ኣውራጃ ሕማም ዘለዎም ኣምሓሩ እዮም። ንኣምሓራይ ከዓ ናብ ዓዲ ኣምሓራ ክንሰዶ ኢና። ኣብ ኲናት እዮም ዘለዉ፣ ኣብኡ ክኸዱ እውን ኣለዎም። ሕጂ ክዋግኡ ኣለዎም ምስ ኣብይ። ሕጂ ግን እንታይ ኢና እታ ዝበልካያ ግን ንሕና ንሰልጠነ ኣይኮንና ታርጌት ንገብሮ ዘለና፣ ነቲ ባህሪ ነቲ ጠባይ። ንሕና ከም ሕብረተሰብ ሲ ሕማቕን ፅቡቕን ሞራላዊ እስታይ ኣለና። ሞራላዊ ሓደ ሰብ ክፅለም ከሎ ሓደ ሰብ ዘይፈልጥዎ ሰባት መፂኦም ብዛዕባኡ ሕማቕ ዘረባ ክዛረቡ ከለዉ ሲ እዚ ክኹነን እዩ ዘለዎ፣ ዝኾነ ሰብ ክኹንኖ እዩ ዘለዎ። እዚ ሰልጠነ ይበሎ እቲ ሓደ ይበሎ እዚ ዝኹነን እዩ ዘለዎ። ዋላ ኣብ ልዕሊኡ ንሕና ንብል ዘለና እኮ ኣብ ኣቦኡ ዝወረደ ጠቐነን ዘለፋን ሲ ዝኾነ ሰብ ክኹንኖ እዩ ዘለዎ። እዚስ ሰብ ንሕና ከም ሕብረተሰብ በቃ ናይ ፋሽስታዊ እቶም ፋሽስታውያን ይኹኑ እቶም ምስታይ እቶም ፋሽስታውያን ደሓን ንሱ እንዲ ስርሖም እንዲ፣ ንሕና ግን እዞም ጨዋታት ሓረስቶት ሲ ነዚስ ክንኩንኖ እዩ ዘለና። ህግደፍ ከምኡ ገይሮም ኢልና መፂናስ ኣብዚ ከዓ ህግደፍ እኮ ዋላ ሓንቲ ስታይ ኣይኮነን። እቲ ተግባር ኢና እኮ ፀሊእናዮ ናይ ህግደፍ ተግባር ኢና ምሽ ፀሊእናዮ። ሰባት በቃ ርእይቶኦም ካይዛረቡ ኣብዛ ናይ ኤርትራ ሃገርሲ ብፍርሒ ብሽበራ ብራዕዲ ስለ ዝኾነ ደይኮና ንቃለስ ዘለና። ሓደ መቃልስትና ኢና ንብሎ ዋላ ሓንቲ ዘይብሉ ቆርማዕ ስደተኛ እዚ ከምዚ ገይሩ ከፈራርሓካ እንታይ ዓይነት እዩ? ያ፣ ስደተኛታት እዚኦም ሲ ክውዳእልካ፣ እዚኦም ስደተኛታት እዚኦም ሲ ኣበይ ንበልዕ፣ ምስ መን ንፃወት፣ እንታይ ርእይቶ ይህልወና ፖለቲካ፣ ምስ መን ንኸይድ፣ ምስ መን ኩዕሾ ንፃወት ኮይኖም ክውስኑልና ጀሚሮም። ሕጂ እዚ ንሕና ናፅነትና ኣብ ዋጋ ዕዳጋ ክነእትዋ የብልና። ዝኾነ ሰብ ዝኾነ ወዲ ሓረስታይ ናፃ ክኸውን ክኽእል ኣለዎ። ብዘይ ናፅነት ለውጢ የለን። ናፅነትና ክንቃለስ ክንክእል ኣለና። ቴንክ ዩ። ይቕሬታ ይኸልፈኩም ስለ ዘለኹ ግዜ እንዳኣኸለ እዩ። ሲራክ ናባኻ ክመፅእ፣ ሓበሬታ ፀፂኻ ቁኑዕ ሓበሬታ ምርካብ ወላ እውን ኣብዘን ዘለናየን ሃብታማት ምዕራባውያን ሃገራት ሲ ኣሸጋሪ እዩ። መንእሰያትና ቁኑዕ ሓበሬታ ንምርካብ እንታይ ዓይነት ጥበብ ወይ እንታይ ዓይነት ቀመር እዮም ክጥቀሙ ዘለዎም? ኣሕፅር ኣቢልካ ሃበኒ እሞ ሲራክ፣ ዓባይ ኣርእስቲ እንድያ ግን ኣሕፅር ኣቢልካ ስታይ ተጌርካ። ሕጂ እንታይ ንረዳእ መሲልካ? ሕጂ ዓዊታ ንሕና ከም ሕብረተሰብ እዚ ሓበሬታ ንፀላኢኻ ሲ ልዕሉ ሓበሬታ ብዛዕባኡ ምህላው ካብቲ ሓያል ጎድኒ ናይ ከም ሕብረተሰብ ሓያል ጎድኒ ናትና እዩ። ኣብ ታሪክ ናይ ቃልስና ከማንሲ ንሕና ፍሉያት ስለ ዝኾንና ኣይኮናን ኣብ ወተሃደራዊ ዓወት ነመዝግብ። ንፀላኢና ንቐርቦ ብዛዕባኡ እኹል ሓበሬታ ስለ ንረክብ እዩ። ፖለቲካ ከዓ እሱ እዩ። ኣብ ፖለቲካ ሓበሬታ ደም ማለት እዩ። ሕጂ ንሓበሬታ ግን ከምዚ ኣሎ ኢሎምካስ ከም ዘለዎ ኣይኮንካን ክትወስዶ ዘለካ። እንታይ ይጠቕመካ ንዓኻ ክትንትኖ ኣለካ፣ ክትርድኦ ኣለካ። ካበይ እቲ ንዓኻ ዋላ ሓበሬታ ዘምፀልካ ዘሎ እሙን ትካል እዩ፣ መን እዩ፣ ሓላፍነት ወስደሉ ድዩ ዝብሎ ዘሎ? ሕጂ እዚአን ናይ ዩቱብ ሕሳባት ሓበሬታ ኣይኮናን ዘምፃ፣ ሕሜታ እየን ዘምፃ። ንፉዓት ንፉዕ እዚ ከንቲባ ቆልቋል ንፉዕ እዚ ስቃይ ነጋራይ እዩ፣ ናይ ስቃይ ነጋራይ እዩ። ንሱ ናይ ኩናት ናይ ስቃይ እዚ ኩናት እዚ ስቃይ ዝገለ መባልዑት እዩ። እሱ ሕጂ ነዞም ዩቲበራት እዚ ኩናት እዚ ዕልቅልቅ እዚ ገለስ ነዞም ዩቲበራት እንጀራ እዩ ዝፈጥረሎም። በቃ ኮፍ ኢሎም ብዛዕባ ዕልቅልቅ ኮይና ከምዚ ኮይና ከምዚ ኮይና ነቲ ህዝቢ ተሮራይ ዝገብርዎ እዮም ዝብሉ። ሕጂ እንታይ ይጠቕም እዚ ሓበሬታ እዚ ንዓና? እንታይ ይጠቕመና ንዓና? ዘድልየና ዘሎስ ኣብ ኤርትራ ከመይ ጌርና ሽግርና ንፈትሕ እዩ። ነዚ ሽግርና ንፈትሕ እንድሕር ኮይናስ መጀመርያስ ሓበሬታስ ክንትንትኖ ኣለና፣ ክንርድኦ ክንክእል ኣለና። እንታይ ይጠቕመን ዝኾነ ሰብሲ። ሕጂ ንኣብነት ንወዲ ሰውራ ሓቱኒ እየ ኢላ ሰበይቲ መፅያስ ብዛዕባ ወዲ ሰውራ ትዛረብ ትለስ እንታይ ይጠቕመና? እንታይ ይጠቕመከን? እንታይ ይጠቕመና ንዓና? እንታይ ኢና ንምሃር ካብዛ ሰበይቲ እዚኣ? ሕጂ ካብ ዕሽነት ካብ ድንቁርናስ እንታይ ትምሃር? ስድራ ቤታዊ ጉዳይ ናይ ስድራ ቤቶም ጉዳይ ብስድራ ቤታዊ ጉዳይ ክፍታሕ ኣለዎ። እንታይ ደልዩ ናብ ፖለቲካዊ ናትና ሽግር መፅዩ? ግድን ድዩ ወዲ ሰውራ ከንሳ ዝረገፆቶ ክረግፅ? ምርጫ ኣለዎ። ኣብቲ ዝመረፆ ክኸይድ ኣለዎ። ናፅነት ናይ ዝኾነ ሰብ ንሕና እንታይ ክንገብር ክንክእል የብልና። ሕጂ መጀመርያ ክንቃለሰሉ ዘለናስ ናፅነት ናይ ውልቀ ሰብ ምኽባር እዩ። ሰው ኢልካ ተኣኪብካ ወጨጨጨጨጨጭ ምባል ከም ህበይሲ እንታይ ከምፅእ? እንታይ ከምፅእ? እንታይ ባቃስ ኣብዛ ተፈታዊ ሾው እዚኦም ዝበሃል ከም ህበይ ውጭጭ ኣይብሉን እዮም፣ ከም ሃመማ እዮም ጥኒን ዝብሉ። ካልኣይ በቃ ድሕሪ ሕጂስ ይርዳእኹም፣ ዝኾነ ነገር ውጭት ተኢልኩም ይርዳእኹም ኢኹም ክትበሃሉ። በቃ ውጭት ዝብል ጥሉ ዘስተማስልካ ዘኽብሮ ሰብ የለን። ኣብዚ ዓለም ትኽበር ብሓይልኻ፣ ብስራሕኻ፣ ብብቕዓትካ ኢኻ ትኽበር። ሕጂ ኣብዚ ተፈታዊ ሾው ዝበሃል እዚ ኩሉ ወዲ ሓረስታይ ጎበዝ ተመሊሱ ካብዚ 3200 ቪድዮታት እንታይ ትጠቅም ትምህርቲ ወሲድካ ንነብስኻ ሕተታ። ስለምንታይ ተሰሚዕካ ኢልካ ከዓ ሽዑ እንታይ ግበር? ቴንክ ዩ ሲራኮ፣ ከምኡ ከዓ በርሀ ማይል ወዲ ማይል። ክቡራት ተኸታተልቲ ናይ ሎም መደብና ኣብዚ ዓፂና ኣለና። ዝመፅእ ሰሙን ብካልእ ኣርእስቲ ክንምለሰኩም ኢና። ሰሰናዩ።